ኢንተርተይንመንት። እስከ ናብ ባህርያትካ ክንመጽእ። ባህርያትካ ከመይ ኢኻ ቡሽ? ዋላ ሰብ ክገልጸካ እኳ ጥዑም እንተኾነ፣ ኣንቶይ ኣነ በያ ቲፋኖስ ኣይኮንኩን፣ ኣነ ፍትዊ ኣይኮንኩን ትብለኒ ነርካ እሞ፣ ከም ባህሪ ከመይ ኢኻ? ከም ባህሪ ደኣ እሞ እንታይ ዓይነት ባህሪ ኢኻ ትፈቱ? ከመይ ኢኻ ከም ሰብ ምዕላል? ከምታ ዘዕለሉኻ። ባህርያተይሲ ከምታ ዘዕለሉኻ። ኣነ ሕዉስ እየ፣ ናይ ብሓቂ ሓቀኛ ሰብ እየ ዝፈቱ፣ ድሕስው ሰብ ኣይፈቱን እየ። ኣብ ገለ ገለ ኸኣ በታ ዝረኣኹዋ ሸዓ እየ ድዋሳኣሎም፣ ወላ ተረካብ ዘረባ እዚታት እየ ምጽኤ። ተምጽእ፣ ጽቡቕ። እዋ፣ እዋ። እስከ ሕጂ ኣብ ናትካ ባህርያት ምስ ንመጽእ፣ ኣብ ሓንቲ ስራሕ ንኣብነት፣ ኣብቲ ናይ ስነ ጥበብ ባህርያትካ እየ ክመጽእ ደልየ። ዳይሬክተር ናቱ ስራሕ ኣለዎ፣ ሓቀይ? እዋ። ሰኣላይ ናቱ ስራሕ ኣለዎ፣ ኣልባሳት ድቐርብ ናቱ ስራሕ ኣለዎ፣ ሜክኣፕ ዝገብር ነናቱ ስራሕ ኣለዎ። ናትካ ግን እንታይ ኢሎምኒ? ቡሽ ጉልበቱ ከይበቐቐ ኣብ ኩሉ እዩ ዝሳተፍ፣ ብዘይ ቀልዓለም ከኣ እዩ ዝሳተፍ ኢሎምኒ እሞ፣ እስከ ኣብ ከመይ ከመይ ኢኻ ትነጥፍ ኣብ ሓደ ፊልም ክትሰርሑ ከለኹም? ሕጂ ወላ ኣነ ድሰኣለሉ ካልኦት እንዳተሰኣሉ ከለዉ፣ ወላ ካልእ ድርሰት ከላ ንሰባት ምሕጋዝ እፈቱ እየ። ክዳን ካብ ገዛይ ድወሃብ ተኾይኑ ክዳን እህብ። እወ። ገዛውቲ ምምራጽ ተኾይኑ ገዛውቲ ይመርጸሎም። እወ። ሕጂ እቲ ጉልበት ምብቃቕ ዝበሃልሲ ኣብ ስነ ጥበብ እንታይ ኢኻ እሞ ነታ ጉልበትካ ክትበቀላ? ምክንያቱ ዓቢ ፕሮጀክት እዩ፣ ዓቢ ስራሕ እዩ። ልክዕ። ናይ ግድን ኢኻ። እወ። ነታ ድልያ ነታ ስራሕ እቲኣሲ ከተማልእ ክትክእል ኣለካ። ስለዚ በዚ ኣነ ብዘይ ቀልዓለም ነብሰይ ንጉልበተይስ ኣይሓብእን እየ። ኣይትሓብእን፣ እወ። ኣይሓብእን እየ። እወ። ጽቡቕ። እስከ ኣብ ግዜ እውን ሓደ ካብቶም ኣዝዮም ዝነኣዱ ኢኻ ኢሎም ገሊጾምኒ ብጾትካ እሞ፣ ስኩፍ ስለ ዝኾንካ ዲኻ ወይስ ብዛዕባ ክብሪ ግዜ ዘለካ ኣረዳድኣ? ዓንተይ እኮ ትንክፍ ኣቢልካያ ነይርካ። ተንኪፈልካ እየ ኣነ። መጀመርታ ሓደ ስነ ጥበባዊ ወይ ሓደ ተዋሳኣይ፣ ተዋሳኣይ ከብሎ እንተ ደኣ ኮይኑ ዲሲፕሊን እዩ። ኣነ ንዓኻ ኣብዚ ገቲረካ እንተ ደኣ ድጠልመካ ናብ ካልእ ስራሕ ደጋፍሕ ተኾይነ፣ ኣነ ተዋሳኣይ ኣይኮንኩን። እታ ትጅምር ካብታ ዲሲፕሊን፣ ካብታ ቆጸራ ምኽባር እያ። ዝገርመካ፣ ሓንሳ ሓንሳ ቀዲመ ኣብኡ ጠጠው እብል። እዋ። ሕጂ ንኣብነት ንስኻ ሰዓት 4 ኢልካኒ፣ ቅድሚ መጽእ። እዋ። ኣነ ሰዓት እንድየ መጽእ፣ ከይትነቕፈኒ። ሚስ ኮል ገይረልካ እየ። እንዲኻ። ልክዕ ቅድሚ ሰዓትካ ኢኻ መጺእካ። ቅድሚ ሰዓት እየ። ናይ ብሓቂ ምስክር እየ። እዋ። ጽቡቕ። እስከ ዕላልካ እውን ፍልይ ዝበለ እዮም ኢሎም የዕሊሎምኒ እቶም ምሳኻ ደዕልሉ፣ ምሳኻ ነዊሕ ኣብ ስነ ጥበብ ዝተጓዕዙ ሰባት። ጆክ ዲኻ ተዘውትር ወይስ ተረካብ ዘረባ እዩ ዘለካ? ጆክ፣ ምኽንያቱ ምስታ ህሞት ዘላ እታ ዕላል፣ ሓንሳ ሓንሳ ጆክ ድርብየሎም እየ። ሓንሳ ሓንሳ ተረካብ ዘረባ ምሽ ኣለካ፣ ካብ ኣቦታትና ዘወረስናዮ። እዋ። ንሱታት ከኣ ሰው የብል እየ። ውስኽ የብል እየ። ነዊሕ እንዲኻ ኣብ ስነ ጥበብ ተጓዒዝካ ቡሽ ሓወይ። እዋ። ኣጋጣሚታት ከኣ ብዙሕ ኣለካ። እስከ ገለ ኣጋጣሚታት ኣዕለና፣ ደጋጠመኩም ነገር ክኸውን ይኽእል እዩ፣ ደስሕቕ፣ ደሰንብድ። ፍረ እንታይ እስከ የጋጥመኩም ኣብ ገለ ኣዕለና እስከ ገለ ኣጋጣሚታት ትዝክሮ። ብዙሕ እንድዩ። እዋ። እዚ ኢልካ ክትገልጾ ኣይትኽእልን። ሓደ ግዜ ዘይትርስዓኒ ኣነ፣ እዋ። በዚ ፍልፍል ሰለሙና ንእሽተይ ሓወይ ክንዲ ሓሙተይ እንዳሰራሕና ከለና። እዋ። ሕጂ ሰኣላይና ፍራንኮ ሳርዴላ እዩ ነይሩ። እዋ። ሕጂ እቶም ሸውዓተ ኣሕዋት ንሚሎኑ ንምሓዝ ናይ ለይቲ እያ ነይራ እታ ስእሊ እቲኣ ዘይትርስዓኒ። እዋ። ሕጂ ብሓደ ገረብ ተኸዊልና ኣክሽን ምስ በለናስ ናብቲ ስታይ ክንመጽእ፣ ናብቲ መገዲ ንኸደሉ። እዋ። ኣክሽን ይብል ሕጂ ፍራንኮ ሳርዴላ። እዋ። ኣነ እየ ድመርሖም ዘለኹ ሕጂ ነቶም ኣሕዋተይ። እዋ። ኣነ ወዲቐ በይ ኣትየ ኣብ ጉድጓድ። ዋ፣ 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 ዋ። ኣብ ጉድጓድ ኣትየ። እዋ። ዝገርመካ በቲ ኣክሽን ደንጒና እዋ። ፍራንኮ ሳርዴላ። እዋ። ሕጂ ኣብኡ ከምቲ ዓንቶይ ዝበልካዮ እቲ ኣከዳድናኻ ሓፂር ስረ ስለ ዝነበረ ሃራምበ ኢና ጌርና ገለ ለይቲ ከዓ ስለ ዝኾነ እዋ። ቅድሚ ናብቲ ዋዛ ምእታውና ፃፀ ትዒቦምና ብምንካስ። ከምዚ ኢና ንብል። እዎ፣ እንታይ ኣክሽን ደይብለና ንብል ንሕና። እንታይ ኣክሽን ደይብለና? እዎ። ዳሕራይ ኣክሽን ምስ በለና ኸዓ ወዲቐ ኣነ ኣብ ጉድጓድ ኣትየ። ሓወይ፣ እዎ። ኢሳያስ ሓሪቑ፣ ኣክሽን ክትበሃሉ ኣይትሰምዑን። ቡሽ ወዲቑና። ኣብኣ ከሎ ኸዓ መስኪናይ ደንጊጹ። ንዓይ የውፅኡ ኣለዎ ካብቲ ጉድጓድ። እዋ። ደንጊጹ ኣብኣ ከሎ ኸዓ መስኪናይ። ጽናሕ፣ ጽናሕ፣ ፍራንኮ ሳርዴላ፣ ቡሽ ወዲቑና። ዋ። ሰንቢዶም። ተለሓጺጸ፣ መቸም ተስራሕ ኣይሰራሕ ተሰሪሓ። እዚኣ ካብተን ደይርስዐን ኣጋጣሚታት። እዋ። እሞ ደሓን ዲኻ ሽዑ? ደሓን እየ። ክቐጽለካ ዝኽእል መጉዳእቲ ነይሩ? ኣይ፣ ደሓን እየ። ደሓን እየ። ደሓን እየ። ጸገም ኣይኮነን። ከምዞም ናይ ኩዕሾ ናይ ፕሪሚየር ሊግ ንክንዚ ወርሒ ካብ ኩዕሾ ተኣሊሉ ዝበሃል የለን። ናተይ ንክንዚ መዓልቲ ካብ ስእሊ ተኣልዩ ዝበሃል የለን። ኣብኣ ከለኹ። ጽቡቕ። እስከ ቡሽ፣ ካሜራ እውን ትፈታትን ምዃንካ ባዕልኻ እውን ትንክፍ ኣቢልካለይ ነይርካ። ኣነ እውን ርእየካ ኣብ ገለገለ ኣጋጣሚታት። እስከ ምስ ካሜራ ዘለካ ሌላኻ ከመይ ድመስል? ዝገርመካ ካሜራ ኣነ ዳርጋ ቢንያም ብእምነት ቪስ ደድሕሪኡ እንዳኸድኩ እየ ለሚድያ። ዳርጋ ቢንያም ብእምነት እውን ምሂርኒ እዩ ኣብቲ ስራሕቲ ናይ ካሜራ ኣሰኣላ፣ እንታይ ጌርካ ትስእሎም ኣብ ፀሓይ ክኾን ከሎ፣ እዚታት ምሂርኒ እዩ። ስለዚ ብቢንያም ብእምነት እየ እዚኣ ክሳዕ ከዓ ለሚድያ። እሞ ሕጂ እንታይ ዓይነት ካሜራ ኢኻ ትስእል? ከመይ ከመይ ንጥፈታት ኢኻ ተካይደሉ? እስከ ንገረና። እወ፣ ሕጂ እኳ ኣቋሪፀዮ ምስዚ ናይ ጥዕና ነገር እምበር፣ ብፍላይ ደረቕ እየ ዝፈቱ ኣነ። ስቲል። እቲ ሕጂ ሒዝካያ ክትጎይ ትኽእልን ኢኻ፣ እዘን ቪድዮ። እዚ ደረቕ ግን ብጣዕሚ ይፈቱ እየ፣ ዝገርመካ ስጋ ሕጂ። ስለዚ ኣብ መርዓታት፣ ኣብ ገለ ኣጋጣሚታት? ኣብ መርዓታት፣ ኣብ ገለ ኣጋጣሚታት፣ ዓመት ቆልዓ፣ ገለ ገለ፣ እዚ እምበር እቲ ዕብይ ዝበለ ስራሕ ኣይኣተዎን ስጋ ሕጂ። ኣይኣተኻዮን። እወ፣ ኣይኣተዎን። ፍሉይ ደጋጠመካ ስእልታት ኣሎ ዶ ዝሰኣልካዮ ቡሽ? ትሕዞ ዶ፣ ትዕቅብ ዶ? ይዕቅብ እየ። ይዕቅብ እየ። ዝገርመካ። ገለ ገለ እኳ እዩ፣ ሓደ ግዜ ኣብ ኤክስፖ እንዳሰኣልና ከለና፣ ኣዕሩኽ ተባኢሶም። የዕሩኽ? እዋ፣ ንመርዓዊ እንዳሰኣልኩ ከለኹ። ዝገርመካ። መርዓዊ እንዳተሳእለስ የዕሩኽ ተባኢሶም። ንሳቶም ይባእሱ። ዝገርመካ፣ እዚታት ሒዘዮ ነይረ። እታ መርዓ መዓልቲ ሸዓሲ፣ ኣብ ኤክስፖ ጥራሕ ዘይኮነሲ፣ ኤገይን ኣብ ምህራም ጨላ እንዳ ወዲ፣ ካልእ ክሳይ ረኺበ። ንዓኸትኩም ከማ ክበኩም ሓሲበ ነይረ። ደምስስ ኣቢኒ። ኣቢኒ እምበር ክበኩም ሓሲበ ነይረ። ምኽንያቱ እንዳኣተወ ከሎ ዝመርዓዊ፣ እዚ ፊፍ ድብል ኣሎ ካብ ከምዚ ዓፍራ። ሻምፓን። ሻምፓን። ናይ ሻምፓን ዘይኮነስ፣ ንላዕሊ ክሳይ ፊፍ ድብል። እንዳኣተወ ከሎ ኣነ ስእሊ እየ ዘለኹ። ሕራይ። ገጺባ ተብሎ እዛ ኩላ ነብሱ ዓፍራ። ዓፍራ ኮይና። ኣነ ከዓ ሪከርድ እየ ሒዘ እየ ዘለኹ። ሕጂ እዚኣ ቁረጻ ኣይትኾንን እያ ኢለ። የጓንፈካ ብዙሕ ነገር እዩ ዘጓንፍ። የጓንፍ ብዙሕ ነገር ኣጓኒፍና ኣሎ። ብዙሕ ነገር ኣጋጣሚ። እወ፣ ብዙሕ ኣጋጣሚታት። መርዓውስ ኣዕሩኽቲ ርእሰይ ዝበሎም ከዓ ክልቲኦም ባእሱ። ቧ፣ ሰለስቲኦም። ዓሪቕካ ዲኻ? ሰለስቲኦም እዮም ከ? ሰለስቲኦም። ወረ ተቐዲሑ ነይሩ፣ እምኒ እንዳተወራወሩ። ዝገርመካ እዩ። እሞ እንታይ ዓሪቕካዮም ዶ ዋላ እንታይ? ዋ፣ ከመይ ገይረ ኢኻ ዓርቆም እሞ ኣነ? ካሜራ ከይስበር ኢኻ ጎይኻ። እዋ፣ ነታ ካሜራ፣ ነታ ክሳይ ከይብሉለይ ምጥንቃቕ ኮይና። እዋ። ጽቡቕ። እስከ ናብ ዲያስፖራ ክንከይድ፣ ናብ ደገ ክንከይድ፣ ቡሽ ሓወይ። ብሕማም ምኽንያት ናብ ደገ ትመላለስ ኢኻ። ሳላ እዛ ሕማም ብዙሓት ፈተውቲ ከም ዘለውኒ ፈሊጠ ኢልካ እውን ትዛረብ ኢኻ። እስከ ከመይ ዓይነት ምትሕብባር እዮም ገይሮምልካ ፈተውትኻ? እስከ መጀመርያ ብዛዕባ ሕማምካ እሞ ነዕልል። ከመይ ከመይ እንታይ ኣጋጢምካ መጀመርያ? እወ፣ እንታይ መስለካ? መጀመርታ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ብምሉእ እየ፣ ብምሉእ ነዚ ዝገበሩለይ ምትሕብባር ሕጂ እውን ደጊመ ደጋጊመ የመስግኖም። ዘውጻእኹሞ ተካኣልኩም ብሞራል ብጸሎት ብኹሉ ሓገዝኩምኒ። ነዛ ጥዕናይ እዚኣ ክሰርሕ በሉለይ። ሕጂ እውን ደጊመ ደጋጊመ ምስጋና የቕርብ። ብጣዕሚ እየ ዘመስግን። ሳለኦም ከኣ ኣብዚ ደረጃ እዚ በጺሐ ኣለኹ ናይ ብሓቂ። ሓውየ ቆጸራ ነይራሃና ሓንቲ በዚ ናይ ኮሮና ምኽንያት ብዓብዩ ዝኸፍአ ሕማም መጺእና ኣሎ። ንኹሉ ህዝቢ ዓለም ጥዕና የውርደሉ እየ ዝብል ኣነ። ሙሉእ ጥዕና የውርደልና። 2021 ኣይ ሆፕ ጥዕና ንረክብ ንኸውን ኩላህና እየ ዝብል። ሕጂ ብፍላይ ህዝቢ ኤርትራ ኣብ ውሽጥን ኣብ ደገን ዘለዉ ደጊመ ደጋጊመ ምስጋና የቕርብ። የቐነለይ፣ ደውፅኹም የተካኣልኩም ክፉእ ኣይጓንፍኩም እየ ዝብሎም ኣነ። እስከ እንታይ ኣጋጢምካ ነይሩ ዕለና ቡሽ? እወ፣ ብርእሰይ እዩ ነይሩ እቲ ጸገማት። መጀመርታ ኣብ ርእሰይ እወ። መጀመርታ ሱዳን ከይደ፣ ኣብ ሱዳን ክጠቕመኒ ኣይከኣለን። ደሓር ንዱባይ እንዳኸድኩ እየ ዝሕከም ነይረ፣ እንዳተመላለስኩ። እዛ ናይ መጨረሻ ግን ተዓፅየ ማለት እዩ። ቆፀራ ነይራሃኒ። ግን ሕጂ ኣልሓምዱሊላህ ፅቡቕ ኣለኹ። ሙሉእ ጥዕና ረኺበ እየ። ሳላኹም፣ ሳላ ህዝቢ ኤርትራ ናይ ብሓቂ ሙሉእ ጥዕና ረኺበ እየ። ኣዝየ እየ ደመስግን። ሕማቕ ኣይትርከቡ እየ ዝብል ኣነ። ፅቡቕ። እስከ ንኹሉ ፅቡቕ ብስራት ክኾነልና ቡሽ፣ ኣብዛ ሰዓት እዚኣ ካብቲ ዝነበረካ ኩነታት ጥዕናን ሕጅን ከመይ ኣለኻ? ብጣዕሚ 100 ካብ 100 ጥዑይ ኣለኹ። ሙሉእ ጥዕና ረኺብካ? ሙሉእ ጥዕና ረኺበ እየ። እንኳዕ ሙሉእ ጥዕና ረኸብካ ኸዓ። እንኳዕ ደስ በለና። ኣሜን ኣሜን። ናይ ብሓቂ። እዋ፣ ኣነ ነዞም ንህዝቢ ኤርትራ ብምንታይ ክሕሶ ዝኽእል? ብስነ ጥበብ። ብስነ ጥበብ እየ ክሕሶ ዝደሊ። ልክዕ። እዋ፣ በዚኣ ክሕሰኩም ዝኽእል ዘለኹ። ፅቡቕ። እስከ ብዘይካ ኤርትራውያን ካልኦት ዜጋታት እውን ከም ዝሓገዙኻ ሰሚዐ። ሓጊዞም፣ ናይ ብሓቂ ሓጊዞም እዮም። ሶማልያውያን፣ ኢትዮጵያውያን ሓጊዞም እዮም። በዛ ኣጋጣሚ ሓንቲ ሓቢራሃኒ ካብ ኣውስትራልያ፣ ሓናን ኢድሪስ ትበሃል። ህዝቢ ኤርትራ ጥራሕ ኣይኮነን ሓጊዝካ፣ ኢትዮጵያውያን ሶማልያውያን እውን ሓጊዞምካ እዮም። ኣብታ ትካላ መፂኦም ኣቢሎም እዮም። ሓጊዞም እዮም። እዋ፣ ሓጊዞም እዮም። ብስነ ጥበብ እዮም ዝፈልጡኻ? ንዓይ ብስነ ጥበብ እዮም ዝፈልጡኒ። ዝፈልጡኻ። እዋ፣ ብኻልእ ኣይፈልጡንን እዮም። ፅቡቕ። በዛ ኣጋጣሚ ከይመስገንክዎም ክሓልፍ ኣይደልን። እዚኣቶም እውን ነቶም ኢትዮጵያውያን ነቶም ሶማልያውያን። እዋ። ካብዚ ዝዓቢ ፀጋ፣ ካብዚ ዝዓቢ ክብሪ የለን ቡሽ ሓወይ። ናይ ብሓቂ። እቲ ዝዓበየ ደሞዝ እዚ እዩ። እሱ እዩ፣ ንሱ እዩ። ልክዕ። ክብረት ይሃበለይ ናይ ብሓቂ። ፅቡቕ። በል ቡሽ ሓወይ፣ የዕሊልካና ጥራሕ ደይኮንካ ኣበሲርካና ኢኻ። ኣዚኻ ዓቢ ስነ ጥበበኛ ኢኻ። ገና ብሕጂ ካባኻ ብዙሕ ፍርያት ኢና ንፅበ። ካባኻ እውን ብዙሕ ክወርሱ ዝኽእሉ ብዙሓት መንእሰያት ንኣሽቱ ተዋሰእቲ ከም ዘለዉ ንኣምን። ብስራት ኢኻ ኣስሚዕኻና፣ 100 ካብ 100 ሓውየ ኣጆኹም ቅሰኑ ኢልካና ኣለኻ እሞ ቀሲንና ኣለና ብልቢ። ብሕጂ ደኣ እሞ ብጥበብ ካባኻ እንታይ ኢና ንፅበ? እንታይ እዩ ዘሎ መደባት? ሓድሽ ዓመት ንኣቱ ኣለና። እወ። ኣነ ዕድመን ጥዕናን ጥራሕ ይሃብ እምበር፣ ሕጂ እውን ከምቲ ዓንተወይ ዝበልኩኻ በዚ ስነ ጥበብ ገይረ ነዚ ህዝቢ ክክሕሶ እየ። ሕጂ ናይ ኣብዚ 2021 ወርሒ 5 ኣቢላ ትዝርጋሕ ናይ ፍሳየ ለምለም ደራሲ ማለት እዩ። ፍሳየ ለምለም ከም መካየዲ ስራሕን ከም ተዋሳኢን ኣለኹ። ኣብኡ ይነጥፍ ኣለኹ። ተኸታታሊ ድራማ ማለት? ተኸታታሊት ድራማ እያ። ፅቡቕ። ናይ 6 ወርሒ ዝያድኡ ተደይ ኮይነ ክትኸይድ ጀሚረ ኣለኹ። ስፐርያሞ ኣብዚ ቁሩብ ግዜ ስእልታት ክንጅምር ኢና። ስለዚ በዚ ኣጋጣሚ እዚ ከበሰረኩም እደሊ ንህዝቢ ኤርትራ ኣብ ውሽጢ ኣብ ደገ ዘለዉ ብምሉእ። ፅቡቕ። እዋ። ፅቡቕ ቡሽ ሓወይ፣ ካብዚ ዝዓቢ ነገር የለን። እሞ ናብ ኩነታት ሓዳርን ውላድን ጌርና ናብ ምዝዛም ገፅና ክንከይድ እሞ፣ ኩነታት ሓዳርን ውላድን ከመይ? በዓል ሓዳር እየ፣ ኣቦ ሓሙሽተ ቆልዑት እየ። ናይ ብሓቂ። ፅቡቕ። ንዓይ ዝሃበ ንመን ሂቡ? እዋ፣ ንዓይ ዝሃበ ንመን ሂቡ? ናይ ብሓቂ ንዓይ ዝሃበ ንመን ሂቡ? መዓስ ኢኻ ተመሪዕካ ቡሽ? 2004። 2004 ኢኻ? 2004 ተመሪዐ። በዓልቲ ቤትካ ምስ ስነ ጥበብ ምትእስሳር ኣለዋ ድዩ? የብላን፣ የብላን፣ የብላን። ንሳስ የብላን። ፍሉጥ እየ ተዋሳኢ ኢልካ ገለ እንተ ኣሽሙ ጌርካያ ከይትኸውን። በፍጹም። ኣይኮንካን። የብላን፣ የብላን፣ የብላን። ንፍዕቲ እያ ናይ ብሓቂ። ኣብ ከምዚታት ክሳይ የብላን። ወላ ካብቶም ደቀይ ከማን ነዚ ናተይ ክሳይ ደገደ የለውን። ካብ ሓሙሽቲኦም ወላ ሓደ ስነ ጥበበኛ የብልናን? ካብ ሓሙሽቲኦም ወላ ሓንቲ። እምቧእ። እዋ። ናብ ጥበብ ገጾም እያ ኣይኮኑን? በቃ ተዓዘብቲ እየን ንሳተን። ተዓዘብቲ። ተዓዘብቲ እየን። ጽቡቕ፣ ደሓን ሓደ መዓልቲ ከዓኒ ተዋሰእቲ ይኾኑልና ኾኑ ኢንሻላ። ኢንሻላ። ካባኻ ካብ ከማኻ ዓይነት ስነ ጥበበኛ ተወሊዶምሲ ሓደ ሳይንስእንን ንኾን ካብ ሓሙሽተ። ኢንሻላ፣ ኢንሻላ፣ እዋ፣ ኢንሻላ። ስለዚ ፊልም ትማሊ፣ ፊልም ሚለኑ ክስርሓ ከለዋ በዓል ሓዳር ኣይኮንካን ነርካ ማለት ድዩ? ኖ። ፊልም ትማሊ፣ ፊልም ንእሽተይ ሓወይ ክንዲ ሓሙተይ በዓል ሓዳር። በዓል ሓዳር ነርካ። በዓል ሓዳር ነርካ። ትማሊ ክስራሕ ከላ በዓል ሓዳር። በዓል ሓዳር ነርካ። እዋ። እሞ እቲ ገጸ ባህሪ ደኣ የሰንብዳን ንበዓልቲ ቤትካ? ኣይሰንብዳን እዩ። እዋ፣ ግደፍ፣ ፈልጠኒ እንድያ። ሓቁ ደኣ። ኖ፣ ኖ፣ ኣይሰንብዳን እዩ። ኣይትስንብድ ኣብ ገለ እዋን ሕራቕ ኢልካ ቲፋኖስ ወይ በፍጹም። ሕጂ ኣብ ገለገለ ምሽ ተሓርቐ ድማ፣ እዋ፣ ከምቲ ናይቲ ፊልም ዲኻ ክትገብሮ ደሊኻ ክትገጽካ ገለ ትብለካ ኣለካ። ከምኡ ትብለካ እያ። እዋ። እምበር ኣይሰገአትን። ኣታ ገለ ሕቡእ ባህሪ ደኣ ከይህልዎ ኢላ ኣይሰገአትን። ኣይትሰግእን እያ። ግደፍ፣ ግደፍ። ናይ ብሓቂ። ሕራይ። ሓደ ኤርትራዊ ተዋሳኣይ ሽልማት ቀሪበሉ ኣለኹ። ንሓደ ኤርትራዊ ተዋሳኣይ ሓንቲ ሽልማት ቀሪበ ኣለኹ እሞ፣ እዛ ሽልማት እዚኣ እስኻ ክትበለይ እየ ደልየ ዘለኹ። ስለዚ ንሓደ ኤርትራዊ ተዋሳኣይ እዛ ቀሪበያ ዘለኹ ሽልማት ሃበለይ ባዕልኻ። ብዘይ ቀልዓለም ከይተሰከፍካ። ከቢዳ። እንታይ መስለካ? ስነ ጥበባዊ ኤርትራዊ ስነ ጥበባዊ ናይ ብሓቂ ሓያል። ሓደ ካብ ሓደስ ክትፈልዮም ኣይትኽእልን። ሓንቲ ካብ ሓንቲ ክትፈልዮ ኣይትኽእልን ኢኻ። ኩላቶም ብርቱዓት እዮም ናይ ብሓቂ። ትቐንእ ኢኻ ከማን እቲ ኣዋሳስኦም፣ እቲ ክሳይ። ካብኡ ናብኡ ግን ሓደ ሃበለይ እንድሕር ኢልካኒ። ንሓደ እታ ሽልማት ከኣ፣ ክልተ ከኣ ዘይገበርኩወን ከኣ። ምስ ኩሎም ከይተባእሰና እንታይ ደኣ። የብለይን እንተልካኒሲ ክትኸስራ ኢኻ፣ ንዓይ ክወስደን፣ ንዓይ ደኣ እኮ የብለይን ኣዋጽእኒ። ደሓን ንሓጎስ ዚኖ ሃበለይ። ንሓጎስ ዚኖ ሃበለይ። ሓጎስ ዚኖ ሸሊምካዮ ኣለኻ? በቃ ንዑ ሃበለይ። እስከ ገለ በሎ በዚ ኣጋጣሚ ጌርካ ንሓጎስ ዚኖ። ሸሊምካዮ እንዲኻ ዘለኻ፣ ገለ እስከ መልእኽቲ ኣሕልፈሉ፣ ንገሮ። ሓጎስ ዓርከይ። ዓመት ናይ ክሪስማስ ዕድል ክበካ እየ። ሕራይ። ሓጎስ ዓርከይ፣ ምስ ደቅኻ፣ ምስ በዓልቲ ቤትካ፣ 2021 ዓመተ ራህዋ፣ ዓመተ ሰላም፣ ዓመተ ጥዕና ክገብረልካ እምነ። በዚ ኣጋጣሚ እዚ ብዙሕ ሰላም እብለካ ሓጎስ ሓወይ። ኣይተስተውዕዳ ከኣ እዛ ሽልማት። ጽቡቕ። እስከ ቡሽ፣ ናይ መድረኽ ድራማ ርኢኻዮ ኢኻ፣ ፊልምታት ከኣ ርኢኻዮ ኢኻ፣ ተኸታታሊ ድራማታት ከኣ ርኢኻዮ ኢኻ፣ ኩሉ ፈቲንካዮ ኢኻ። እቲ ዝሓየለ ጥበብ ኣበየናይ ዘሎ ትብል? እቲ ንዓኻ ኣብ ናይ መድረኽ ድዩ ኣበይ ዘሎ? ኣብ ናይ መድረኽ እዩ። ኣብ ናይ መድረኽ እንታይ መስለካ፣ ፊት ንፊት ምስ ህዝቢ ስለ ትራኸብ፣ ካት ዝበሃል የለ፣ ገለ የለ። እዚ እቲ ናይ መድረኽ እቲ ዝበርትዐ እዩ ንዓይ። ኣብ ናይ ፊልም ግን ደምሲስካ ከም ብሓድሽ ክትቀድሕ ትኽእል ኢኻ። ልክዕ። እዋ፣ ናይ መድረኽ ኣዝዩ ብርቱዕ እዩ። እቲ ዝሓየለ መድረኽ። ዝሓየለ መድረኽ። መድረኽ እዩ። እዋ። ጽቡቕ። እስከ ንቡሽ መን እዩ ሞዴሉ? ንዓኻ ክትሪኦ፣ ኦኬ፣ ዓንቶይ ጠቒስካለይ ነርካ፣ እቶም መማህርትኻ ርኢኻ ኢኻ እንዳጎየኻ ናብ መድረኽ ኣቲኻ እሞ፣ ሞዴልካ ግን ንዓኻ መን ትብል? ተድንቖ ጥበበኛ፣ ንዓይስ ክስቶ ጸሊኒ እዩ ትብሎ? ኣይዋ፣ ኩሎም ጸልዮምኒ እዮም ናይ ብሓቂ ንዓይ። ምኽንያቱ ድራማ ምርኣይ ብጣዕሚ እየ ዝፈቱ። ብጣዕሚ እዮም ጸልዮምኒ ኩሎም። ንኩሎም ከኣ ከየድነቕኩዎም ክሓልፍ ኣይደልን እየ። በዚ ኣጋጣሚ እዚ ናይ ብሓቂ። ኣብታ ሽልማት ተኣሽሙ ገይረ እሞ እዚኣ እየ ከተደቓቕስ ኢኻ። ዋ፣ ዋ፣ ዋ። ዋ፣ በዚኣ እስከ ክሕሰም ኣለኒ። እስከ ብዛዕባ መድረኽ ሲነማታት ሃገርና እንታይ ትዝክር? ሲነማታት ኣብ ሓደ እዋን ሰብ ብብዝሒ ሰብ ዘዕለቕለቐሉ ግዜ ፊልምታት ንሪኤሉ እዋን ነይሩ እዩ እሞ፣ እስከ እንታይ ተዘክሮ እንታይ ኣለካ? እስከ ፊልምታት ሲነማታትና እንታይ እየን ክኾና ዘለወን በዚ ኣጋጣሚ እዚ ኸዓ? ናይ ብሓቂ፣ እቲ ናይቲ እዋን ክትዝክሮ ከለኻ ብጣዕሚ እዩ ዝገርመካ። ሕጂ ብፍላሻት በዚሑ ኣብ ፈቐዶ ገዛ ኢኻ ትሪኦ። እቲ ቅድም ግን ህዝቢ ይመልኣካ፣ ስጋብ ንመልሰሉ ካብ ኣፍ ደገ ሲኒማታት ነይሩ። ሕጂ ብጣዕሚ እዩ ዘብለካ። እዚ ንክኸውን ግን ሕጂ እንታይ ኣሎ መስለካ፣ ስነ ጥበባዊ ከይተሓለለ ክሰርሕ ኣለዎ እየ ዝብል ኣነ። ከይተሓለልናስ ክንሰርሕ ክንክእል ኣለና። እቲ ዝነበረ ኣብ ቦትኡ ክምለስ ምእንታን። ናይ ብሓቂ። ልክዕ ከምዚ ናይ ቅድድም ብሽክለታ ሰብ ተጸቓጺቑ ዝሪኦ ዝነበረ፣ ናብ ከምኡ ክምለሰልና ከኣ ተስፋ ገብር። እዋ። ብሓያል ስራሕ ናብኡ ዝምለሰሉ መንገዲ ክንደሊ ኣለና። እዋ። ወዲ 10፣ 11 ዓመት ከለኻ ኢኻ እዋ። ድራማ ጀሚርካ። እዋ። ንዕኡ ዘርዚርና ከኣ መወዳእታ ገጽና ንበጽሕ ኣለና እሞ፣ እስከ መጀመርያ ክትዋሳእ ከለኻ ዝነበረካ ወዲ 11 ዓመት ከለኻ ድሕሪት ክመልሰካ እየ፣ ሕጂ ዘክሮ። እዋ። ሕጂ ዘለኻዮ ግዜ ከኣ ዘክሮ እሞ፣ ኣብ ከምዚ ደረጃ ክበጽሕ እየ ዝብል እምነት ተስፋ ነይርካ ዶ? ዋላ ሽዑ እኳ እንተዘይበልኩ ደሓን ናብ 93 ገጽና እውን ንምጻእ ክትጅምር ከለኻ። እዚ ሕጂ በጺሐዮ ዘለኹ ደረጃ ክበጽሖ እየ ዝብል እምነት ነይርካ ዶ? እምነት ኣይነበረንን። ሕጂ እውን በጺሐ ይብልን እየ። ጋና ብሕጂ ክበጽሕ እየ ዝብል፣ በጺሐ ይብልን እየ ሕጂ እውን። እዚ ሕጂ ዘለኻዮ እየ ዝብለካ። ኖ፣ ኖ። ኣይብልን። ዕድመን ጥዕና እንተሎ ዘይብጻሕ ነገር የለን። ናይ ብሓቂ። ጥራሕ ብዓብዩ ፈጣሪ ዕድመን ጥዕናን ይሃበና እሞ ኩሉ ክንሪኦ። ናይ ብሓቂ። እዋ። ቡሽ ተዋሳኣይ ነይሩ እንተዘይከውን ነይሩ፣ እንታይ ኮይኑ ምሃለወ ነይሩ ብሰዓት እዚ? ሓረስታይ። ብኸመይ ሓረስታይ ኢልካ ደኣ? ብጣዕሚ እየ ዝፈቱ ዘርኢ ምዝራእ። ብጣዕሚ እየ ዝፈቱ። ዘርኢ ምዝራእ ትፈቱ? ዘርኢ ምዝራእ እፈቱ እየ። ኣብዚ ገጠር ዝነበርናሉ ግዜ ሲ ግሪን ክርኢ ከለኹ ሕጉስ እየ ዝብል። እዋ። እዋ። እሞ ትዘርእ ነይርካ ዲኻ? እዋ፣ ደድሕሪ ኣባሓጎይ ከይደ ዘርእ ነይረ። ምሕራስ እየ ዘይክእል እምበር። ፍረ ርኢኻዮ ዲኻ? ርኢና፣ ዓውዲ ነኺድ ነርና። ንስኻ ዝዘራእኻዮ ርኢኻዮ ኢኻ? ርእየ። እዋ። እዋ፣ ናይ ብሓቂ ርእየ። ኣትክልቲ እፈቱ እየ ብጣዕሚ። ትፈቱ ኢኻ? እዋ፣ እፈቱ እየ፣ ብጣዕሚ እየ ዝፈቱ። እዋ። ጽቡቕ። እሞ ትነጥፍ ዲኻ ኣብ ኣትክልቲ ሕጂ? ኣይነጥፍኩን። ኣብ ስነ ጥበብ ጥራሕ እየ ዘለኹ ሕጂ። ኣብ ስነ ጥበብ ጥራሕ ኢኻ እዋ፣ ስነ ጥበብ ዘለኻ። እዋ። እስከ ምናልባት ከምዚ ቅድም ኣቢልካ ዝገለጽካዮ ተዋሳኣይ ነይረ እንተዘይከውን ነይረሲ፣ ሕጂ ኣብዚ እዋን እዚ ሓረስታይ ምኾንኩ ነይረ ኢልካኒ ጸኒሕካ እሞ፣ ሓረስታይ ኮይንካ ክትዋሳእ ከ ባህ ይብለካ ዶ? ወይስ ክትኮኖ ጥራሕ እዩ ባህ ዝብለካ? ብጣዕሚ። እዋ። ብጣዕሚ። እሞ ፈቲንካዮ ትፈልጥ ዲኻ? ሓረስታይ ኮይነ ምውሳእ ኣብ ገለገለ ሰሪሐ ክኸውን እዩ። እወ፣ ሰሪሐ ኣለኹ፣ ኣብ ገለገለ ሰሪሐ ኣለኹ። ሰሪሕካ ኣለኻ። እወ። ንምንታይ ሓረስታይ ትፈትዎ ተልካኒሲ? እወ። ሓረስታይን ዶክተርን ክፍተው ኣለዎም። ዶክተር ሕሙም የዕውየልካ፣ ሓረስታይ ከዓ ሓሪሱ ከዓ እኽሊ ብልዓካ ኣሎ። እኽሊ ብልዓካ። ስለዚ ሓረስታይ ብኸምኡ ኢኻ ትፈትዎ። እወ፣ ብኸምኡ እየ ዝፈትዎ። ዝገርመካ። እስከ ከምዚ ቅድም ኣቢልካ ዝገለጽካለይ ልዕሊ 400 ዝኾኑ ስነ ጥበባዊ ስርሓት ኣበርኪትካ ኣለኻ። ኩሉ እኮ ኣይብለካን፣ ንሓንቲ ከዓ ኣይብለካን ደሓን። ካብተን ዘይትርስዐን ንስኻ ዝሰራሕካየን ድራማታት ዘክረለይ እንተዝብለካ፣ እስቲ ደሓን ክልተ ክዘክረለይ እንተዝብለካ፣ ወይ ሰለስተ ዕድል ክበካ እየ ደሓን ዕድል፣ ነየኖት ምዘከርካለይ ነይርካ? ብዙሕ እንድዩ። ሕጂ ጽንዓት፣ ኣንበልብሊ፣ ንእሽተይ ሓወይ ክንዲ ሓሙተይ፣ ትማሊ፣ በዓል ሼባ፣ ብዙሕ እዩ፣ ብዙሕ እዚ ክትብሎ ኣይትኽእልን ኢኻ። በዓል መኻልፍ፣ መትከል ኣብ ጽንዓት፣ ኮረኔል ኮይነ ዝሰራሕኩላ ኣላ። እዚታት ሕጂ ካብቲ ዘይሃስስ ካብ ሓንጎለይ ዘይርስዖ ማለት እዩ። ስርሓት እዩ። እወ፣ ስርሓት እዩ። ጽቡቕ። እወ። እስከ ምናልባት ዳርጋ መብዛሕትኡ ግን ጨካን ኮይንካ ኢኻ ትዋሳእ ቡሽ። ናይ መንደፈራ ምስ ከድኩም ካብኣ ንጀምር። እወ። ወዲ 10፣ 11 ዓመት ኮይንካ ዝሰራሕካላ፣ ዓማጺ ኢኻ እውን ኣብኣ ዘለኻ። ወታደር ናይ ደርጊ፣ እዋ። ናይ ደርጊ ኮይንካ ኢኻ ትዋሳእ። እንዳዘርዘርና እንተ ደኣ ኸይና ናብ መድረኽ ድራማ እንተ ደኣ መጺና ከዓ ግራዝማች እቲ ዶክተር ንባዕሉ ኣብ ብርኩታ ድዩ ኣብ ዶክተር ሰመረ፣ እዋ። ዘሎ። ብድሕሪኡ ተመጺና ናብ በዓል ትማሊ፣ ናብ በዓል ንእሽተይ ሓወይ ክንዲ ሓሙተይ። እዚ ምዕባላዊ ድራማ ንገዛ ምዕባላዊ ድራማ፣ እዋ። ምዕባላዊ ድራማ እውን ከምኡ ዓይነት ገጸ ባህሪ ኢኻ ትሕዝ ነይርካ። እዋ። ዋ፣ ንምንታይ እዮም ጨካን ዝገብሩኻ እታ ቡሽ? እንዴ፣ እንታይ እሞ ክብል እየ ኣነ? እዚኣ ኣውፂእኻሲ ናይ ለዋህ ተነእትወላ ምበልኩ። እንዴ፣ በቲ ጽልሚ ድዮም፣ በቲ ምንታይ እዮም? ኣነ ይርዳእኒ። ኣነ ግን ሓንሳ ሓንሳ እንታይ ይብል፣ እዚኣ ኣውፅእ ኣቢልካስ ናይ ለዋህ ገጽ ዶ ከእትወላ? ከእትወላ። ብገለ ብገለ እዋን እስከ ምሽክን ኮይንካ ዝሰራሕካሉ ኣሎ ዶ? ኣሎ። ይስኣኒ ኣሎ። ኣሎ። ኣሎ፣ እዋ። ንኣብነት ኣብ ፊልም ጽንዓት ጋርዛ። ጋርዛ ባዕዛባ። ምስኪን እዩ ሕጂ ዝሪኢኻዮ። ምስኪን እዩ። ጋርዛ ባዕዛባ ብዘይገበሮ እዩ ተረሺኑ ሪኢኻዮ። ተረሺኑ። እዋ። ልክዕ። እስከ ምናልባት ሕጂ ካብዚ ገጸ ባህሪ እዚ ውፅእ ኢልካ ካልእ ዓይነት ገጸ ባህሪ ሒዝካ፣ ምሽክን፣ ለዋህ፣ ኣፍቃሪ ወይ እውን ካልእ ኮይንካ ክትሰርሕ መደብ ኣለካ ዶ? ኣፍቃርስ ኣይቦታይን እያ። እዋ፣ ኣቦ ወይ ከዓ ዘልካዮ ለዋህ ኮንካ ናይ ምባል እምበር ኣፍቃሪ ደኣ ከመይ እዩ? እዚ ዕድመ እዚ ሕጂ ንሕና ከመይ ጌርና ክነፍቅር? ኣይመጽእን ዶ ትንተኣሽሙ? ክላ፣ ከመይ ገይሩ ክመጽእ? ቡሽ ቁመት ከመይ ኢኻ? ቁመት፣ 165 ሜትሮ። ሜትሮን 65። ሜትሮን 65፣ እዋ። ምስ ሓጸርቲ ዲኻ ትቑጸር ሕጂ? ምስ ማእከሎት ዋላ ምስ ቆማታት? ዋ፣ ምስ ተመሓለንገያት። ሓጺር በሪኽ። ጽቡቕ። ሕራይ፣ ቡሽ ሓወይ ነዊሕ ዕላል ኣዕሊልና። እዋኑ እዋን ልደት፣ እዋን ሓድሽ ዓመት እዩ ዘሎ። ምናልባት ኣብ ኤውሮጳ፣ ኣሜሪካ፣ ኣብ ካልእ ሃገራት በረድ ክህሉ ይኽእል። ኣባና ከዓ ብርቱዕ ዛሕሊ እዩ ዘሎ እሞ መሲልና ከዓ ኣሎ። ዛሕሊ ከዓ ውዳእ ኣቢልና ካልና እሞ ክንዛዝም ኢና። ኣብ መወዳእታ መልእኽቲ ይሕልፍ፣ ዝኾነ መልእኽቲ ተለካ ዕድል ክበካ ክዛዝመና። እወ፣ ሕጂ እውን ደጊመ ደጋጊመ ነቶም ኣብ ሕማመይ ሓሚሞም ኣበርክቶ ዝገበሩለይ ብጸሎት፣ ብገንዘብ፣ ኣብ ውሽጢ ኣብ ደገ ዘለዉ ሕጂ እውን ደጊመ ደጋጊመ የመስግነኩም። ርሑስ ቅንያት በዓል ልደት፣ 2021 ዓመተ ራህዋ፣ ዓመተ ሰላም፣ ዓመተ ጥዕና ክገብረልና ይምነ። ኣብ ዘለኹሞ ጥዕና ሃብኩም ይብል። ንሕና እውን ቡሽ ሓወይ እንቋዕ ፈጣሪ ሙሉእ ጥዕና ሃበካ ንብለካ። ኣብ ዝቕጽል ህይወትካ ከዓ ሰላምን ጥዕናን ንምነየልካ። ኣሜን። የቐንየልና። ኣሜን። ንዓኻ ርሑስ በዓል ሓድሽ ዓመትን ርሑስ በዓል ልደትን ይግበረልካ። ኦኬ፣ ኦኬ። ጽቡቕ። ሕራይ ዝኸበርኩም ተኸታተልቲ ራእይ ኢንተርቴይንመንት፣ ምስ ገዲም ስነ ጥበበኛ በያን ኑር ኣሕመድ ቡሽ ከነካይዶ ዝቐነና ነዊሕ ዕላል ኣብዚ ክንዛዝም ኢና። ሓጎስ ወልደ ገብርኤል ሱዚኒኖ፣ ህያብ ኣላትካ፣ ህያብካ ክልእኸልካ እየ። ስለዚ ንኹላትኩም ተኸታተልቲ ናይዚ መደብ እዚ ርሑስ በዓል ልደትን ሓድሽ ዓመትን ይግበረልና እንዳበልና ናይ ሎም መደብና ክንዛዝም ኢና። ሰላም ወሰናይ ንኹልና። ራእይ ኢንተርቴይንመንት።